ሃገራዊ መዓልቲ ምክልኻል ሕማም ዓባይ ሰዓል ማለት ቲቢ፣ ዓባይ ሰዓል ንምጥፋእ ብሓባር ንስራሕ ብዝብል ቴማ ብደረጃ ሃገር ሎሚ 25 መጋቢት ኣብ ማእከል ምእራምን ተሃድሶን ከረን ተዘኪራ። ኣብቲ ስነ ስርዓት ወኪል ሚኒስተር ጥዕና ሲስተር ህይወት ንጉሴ፣ እቲ ሚኒስትሪ ምስ መሻርኽቱ ብምትሕብባር ኣብ ምስፋሕ ንቑጣታት ሜላ ፍወሳ ዶትስ፣ ምዕባይ ኣፍልጦ ህዝቢ ኣብ ምክልኻልን ምሕካምን ቲቢ፣ ምሕያል ኣገልግሎት ምኽርን ማዕዳን፣ ከምኡውን ምትእትታው ሓድሽ መነጸሪ መሳርሒ ኣበርቲዑ ይሰርሕን ዝምስገን ስራሓት ይዓምምን ከም ዘሎ ኣብሪሃ። ኣዛዚ ማእከል ምእራምን ተሃድሶን ዞባ ዓንሰባ ሜጀር ኪዳነ ዮሴፍ ብጊድኡ፣ ናይ ሕጊ እሱራት ጥዕንኦም ውሑስ ክኸውን ምስ ኣካላት ሚኒስትሪ ጥዕና ብምርድዳእ ዝተፈላለዩ ጥዕናዊ ጎስጓሳትን መደባት ፍወሳን ከም ዝካየድ ሓቢሮም። እዚ ከምዚ ኢሉ እንከሎ፣ ብደረጃ ዞባ ማእከል ኣብ ዓዲ ጓዕዳድ ኣብ ዝተኻየደ መደብ፣ ዳይረክተር ጨንፈር ሚኒስትሪ ጥዕና ዶክተር ተስፋይ ሰሎሞን ኣብ ዘስምዖ መደረ፣ ኩነታት ሕማም ዓባይ ሰዓል ኣብቲ ዞባ ኣብ ደሓን ደረጃ ከም ዝርከብ ጠቒሱ፣ ሙሉእ ብሙሉእ ንምቁጽጻሩ ግን ሓያል ጻዕሪ ከም ዘድሊ ሓቢሮም። ኣብቲ ጨንፈር ሓላፊት ኣሃዱ ምክትታል ዓባይ ሰዓልን ደውየን ሲስተር ናጽነት ገብረ ዮሃንስ ብወገና፣ ሕማም ዓባይ ሰዓል ንምምካት ንዝካየድ ዘሎ ጻዕርን ገስጋስን ዝምልከት ዝርዝር መብርሂ ሂባ። ኣብ ንኡስ ዞባ ኣዶብሓ ነበርቲ ምምሕዳር ከባቢ ኣዶብሓ ንኡሽ ሳላ ዝተጠርነፉ ዝተዋደደሎም ኣገልግሎት ጽሩይ ዝስተ ማይ ዝነበሮም ጾር ብምቅላል ርግኣት መነባብሮ ከም ዝፈጠረሎም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ግዜ ሓጋይ ማይ ንምጉራት ከቢድ ሃልኪ ከም ዝነበሮም፣ እዚ ድማ ብቐንዱ ኣብ ደቂ ኣንስትዮ ሃስያ ከም ዘይነበሮ ብምዝካር፣ መንግስቲ ኣብ ማእከል ዓዶም ውሑስ ቀረብ ማይ ብምውዳዱ ግን ስክፍትኦምን ጸገሞምን ከም እተቐንጠጠ ሓቢሮም። ነቲ ፕሮጀክት ብጥንቃቐ ስለ ዝጥቀሙሉን ግቡእ ክንክን ስለ ዝገብሩሉን ብዘይጥቀስ ጸገም ይግልገሉ ምህላዎም ብምሕባር ድማ፣ ንዝያዳ ምቹእነት ናይ ጸሓያዊ ጸዓት ጠለባቶም ከማልኡሎም ዘለዎም ጽኑዕ እምነት ገሊጾም። ኣመሓዳሪ እቲ ምምሕዳር ከባቢ ንኤሪና ኣብ ዝሃቦ ሓበሬታ፣ እቲ ምምሕዳር ዞባ ሰሜናዊ ቀይሕ ባሕርን መሻርኽቱን ዝተዋደደ ክልተ ነቑጣታት መዐደሊ ዘጠቓለለ ፕሮጀክት ቀረብ ጽሩይ ዝስተ ማይ ንዝነውሐ ዓመታት ንኸገልግሎም ካብኣቶም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ትካል ኢቴክ ኤርትራ ምስ ዘመናዊ ቴክኖሎጂ ተተካኢ ጸዓት ንምልላይን ኣብ ሃገርና ንምትእትታው ዝካየድ ዘሎ ጻዕርታት ንምዕዋትን ን20 መንእሰያት ኢንጂነራት ኣባላቱ ስልጠና ወዲቡ። ብ24 መጋቢት ኣብ ዝተኻየደ ስነ ስርዓት ምምራቕ ኣካያዲ ስራሕ እቲ ትካል ኣቶ ኣኽሊሉ ሃብተማርያም ኣብ ዘስምዖ ቃል፣ ኣብ ሃገርና ተተካእን ተሃዳስን ጸዓት ንምትእትታው ዝካየድ ጻዕሪ ንምዕዋት ኣፍልጦ ሰብ ሞያ ክብ ምባል ወሳኒ ምዃኑ ብምሕባር፣ እቲ ስልጠና ካብ ወጻኢ ብዝተዓደሙ ክኢላታት ከም እተዋህበ ሓቢሮም። ኣብ መላእ ሃገር ዝሰላሰል መደባት ልምዓት ንምዕዋት ኣገዳስነት ተተካኢ ጸዓት ልዑል ምዃኑ ዝጠቐሰ ኣቶ ኣኽሊሉ፣ በዚ ሞያ ዝሰልጠኑ መንእሰያት ተመሊሶም ንመዛንኦም ከሰልጥኑ ምዃኖም ብምሕባር፣ ኣብ መጻኢ ኣብዚ ዓውዲ እዚ ናይ ዲፕሎማን ዲግርን መደባት ንምትእትታው ውጥን ከም ዘሎ ገሊጾም። ሰልጠንቲ ኣብ ዝሃብዎ ርእይቶ፣ እቲ ብክኢላታት ዝተዋህቦም ኣብ ምትካል፣ ምጽጋንን ካልእን መዳያት ተተካኢ ጸዓት ዘተኮረ ስልጠና ኣገዳስን እዋናውን ምዃኑ ብምሕባር፣ ብግብራዊ ስራሕ ከማዕብልዎን ሃገራዊ መደባት ንምምዕባልን ዘለዎም ቅሩብነት ኣረጋጊጾም። ኣብ 2004 ዝቖመ ትካል ኢቴክ ኤርትራ፣ ቅድሚ ሕጂ ጠለባት ዝተፈላለያ ኣብያተ ጽሕፈት መንግስቲ ንምምላስ ኮምፒውተራት ኣብ ምፍራይ ክነጥፍ ዝጸንሐ ኮይኑ፣ ኣብዚ እዋን እዚ ድማ ኣብ ዝተፈላለየ ኩርናዓት ሃገር ተተካኢ ጸዓት ንምትካል ዝበጋገስ ዘሎ ሃገራዊ ትካል ቴክኖሎጂ እዩ። ኣብ ሆስፒታል ባጽዕ ዝተላእኩ ሓካይም ዓይኒ ሕማማት ዓይኒ ብምልላይ ንግዳያት ንምሕካምን ኣብ ንኡስ ዞባ ኣፍዓበት ብዘካይድዎ ዘመተ ንኣስታት 300 ዜጋታት መርመራታት ኣካይዶም። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ዘይተመሓላለፍቲ ሕማማት ኣቶ ፍስሃየ ገርጊስ ኣብ ዝሃቦ ሓበሬታ፣ መርመራ ካብ ዝተኻየደሎም ዜጋታት እቶም 80 ሓበላ ዓይኒ ስለ ዝጸንሖም፣ ኣብ ዝመጽእ ቀረባ መዓልትታት መጥባሕቲ ክገብሩ ተወሲኑሎም ከም ዘሎ ብምግላጽ፣ ኣብ ዘካይድዎ ዕማም ብህዝብን ኣመሓደርትን ዝተገበረሎም ልዑል ምንባሩ ኣረዲኡ። ሓላፊ ሆስፒታል ኣፍዓበት ነርስ ኣስራት ኣሚነ ብወገኑ፣ እቶም ክኢላታት ነቲ ምርመራ ሕማም ዓይኒ እናተንቀሳቐሱ ስለ ዘካይድዎ፣ ሕሙማት ኣካላዊ ሃልክን ወጻኢታትን ከም ዝደሓኑ ብምሕባር፣ ዝግበረሎም መጥባሕትን ኣብ ዝወሃብ መነጽርን እውን ብነጻ ምዃኑ ሓቢሩ። ኣብ ዝሓለፈ 10 ኣዋርሕ ሰለስተ ግዜ ተመሳሳሊ ምርመራታት ሕማም ዓይኒ ከም እተካየደ ይፍለጥ። ማሕበር ሓረስቶት ንኡስ ዞባ ሽዕብ ዝሓለፈ ዓመት ብውሕጅ ዝተበላሸወ ግራውቲ ናብ ንቡር ንምምላስ ብዝተኻየደ ጻዕሪ መብዛሕትኡ እቲ መሬት ከም እተፈወሰ መደባት ስርሑ ንምሕያል ብ20 መጋቢት ኣብ ዘቃንዖ ዓመታዊ ኣኼባ ገሊጹ። ኣቦ ወንበር ማሕበር ኣቶ መሓመድ ኑር ሙሳ ሽሩፍ ኣብ ዝሓለፈ ዓመት ውሕጅ ናብ ሕርሻዊ ጥቕሚ ንምውዓል ብጉልበት ሰብን ኣብዑርን ዝተኻየደ ናይ ምጽጋንን ምስራሕን ዓግማትን ከትርታትን ከምኡውን ምፍዋስ ፍግረ መሬት ዝምልከት ዝርዝራዊ ጸብጻብ ኣቕሪቦም። ንሱ ወሲኹ፣ ሰበኽ ሳግማዊ መነባብሮ ንእቶታውነት ሓረስቶት ብኣሉታ ይጸልዎ ስለ ዘሎ፣ ሓረስቶት ኣብ እዋን ክራማት ከበሳ ካብ ግራውቶም ከይፍለዩ ብምልባው፣ ምምሕዳር ዞባ ሰሜናዊ ቀይሕ ባሕርን ሚኒስትሪ ሕርሻን ምድጋፎም ከዛይዱ ተላብዮም። ኣባላት ማሕበር ብወገኖም ዘካይድዎ ዘለዉ ንጥፈታት ምዕቃብ ሓመድን ማይን ብቐንዱ ንረብሕኦም ስለ ዝኾነ፣ ዓመት መጸ ብውህደት ከም ዘካይድዎ ብምሕባር፣ ዝተዓጻጸፈ ምህርቲ ንምሕፋስ ከም ወትሩ ምድግጋፍ ኩሎም ኣካላት መንግስቲ ከይፍለዮም ጸዊዖም። ኣመሓዳሪ ንኡስ ዞባ ሽዕብ ኣቶ መሓመድ ሓምድ ዓሽከራይ ኣብ ዘስምዖ ቃል፣ ንተራን ኣበርክቶን ናይቲ ማሕበር ድሕሪ ምምስጋን፣ እቶታውነት ንምድንፋዕን ውሕስነት መግቢ ንምርግጋጽን ውህደቶም ከዕዝዙ ጸዊዖም። ማሕበር ሓረስቶት ንኡስ ዞባ ሽዕብ 850 ደቂ ኣንስትዮ ዝርከብዎም ኣስታት 5000 ኣባላት ኣለዎም።